سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي. بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይሁን ስድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ልዑል እግዚአብሔር አምላክና ክሰበ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘላለም ንዕይ ይኹኖ። ከምኡውን ነታረረት ሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስት ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ንዘላለም ንዓይ ይኹና። ከምኡውን ኩሎም ቅዱሳና እግዚአብሔር አምላክና ብዘኸበሮም መጠን ብዝሃቦም ቃል ኪዳን ከከም ማዕረጎም ክብርን ምስጋናን ውዳሴን ይብጽሐዮም አሜን። ስንክሳር 3 ጥሪ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽረናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህፃናት ቤተልሔም በዛሎም መዓንቲ 3 ጥሪ ሄሮዶስ ካብ ሰብአ ሰገል ከም ዝተገንዘቦ ካብ 2 ዓመትን ትሕቲኡን ዘለው ናይ ቤተልሔምን ኩለን ዞባታትን ህፃናት ተቐትሉ ናይዞም ዝተቐትሉ ናይ ቤተልሔም ህፃናት ድማ ቁጽሮም 144,000 ኮነ። እዚ ዝተገብረሉ ምክንያት ድማ ካብኣቶም እቲ ሓደ ክርስቶስ ክኸውን ይኽእል እዩ ብዝብል እዩ። እዚ ድማ ኣብ ቅዱስ ወንጌል ከም ዝተነግረ ሰብአ ሰገል ብኻልእ መንገዲ ምስ ሓለፉ እንሆ መልአኽ እግዚአብሔር ንዮሴፍ ብሕልሚ ተረኣዮ እሞ ሄሮዶስ ነቲ ህፃን ክቐትሎ ይደሊ ኣሎ እሞ ተንስእ ነቲ ህፃንን ነዲኡን ሒዝካ ናብ ምድረ ግብፂ ህደም ክሳዕ ዝነገረካ ከዓኒ ኣብኡ ጽናሕ በለው። ተንሲኡ ነቲ ህፃንን ነዲኡ ንቅድስቲ ድንግል ማርያም ኣዴናን ሒዙ ብለይቲ ናብ ግብፂ ኸደ። እቲ እግዚአብሔር ብነቢይ ንወዱ ካብ ግብፂ ጸዋዕክዎ ዝበሎ ምእንቲ ክፍጸም ድማ ሄሮዶስ ክሳዕ ዝመውት ኣብኡ ጸንሐ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ እዚ ዝገበረሉ ምክንያት ድማ ብዘይ ምርመር ረቂቕ ጥበቡ ሄሮዶስ ቅድሚ ዕለተ ዓርቢ ደሙ ስለ ዘይፈስስ ክቐትሎ ስለ ዘይክእል ሰነፋት ሰባት ትስብእቱ ምትሃት እዩ ኢሎም ከይሓስቡን ነቢይ እግዚአብሔር ኢሳያስ እንሆ እግዚአብሔር ብቕልጡፍ ደበና ይወፅእ ናብ ግብፂ እውን ይመጽእ ጣዖታት ግብፂ ኣብ ዕድሚኡ ራዕራዕ ክብሉ እዮም ልቢ ግብፂ ከዓ ኣብ ውሽጣ ክመክኽ እዩ ዝብል ትንቢት ንኽፍጸምን እዩ። እዚ ንጉስ ኣብ ቤተልሔምን ኣብ ዞባታትን ኣብ ይሁዳ እትግነያ እትርከብ ኣዴታት አውግስጦስ ቄሳር ንህፃናት በመዓርን ብጸባን ኣዕቢኻ ንሽሞት ኣብቅዓለይ ንኣዴታቶም እውን ወርቅን ቅርሽን ገንዘብን ሃበለይ ስለ ዝበለ ዕድሚኦም 2 ዓመትን ካብኡ ንታሕትን ዝኾኑ ህፃናት ኩሎም ኣምጾለይ ዝብል ኣዋጅ ኣወጀ። ናይ ቤተልሔምን ናይ ከባቢኣን ኣዴታት ዘለወን ሓደን 2 እናሓዛ ዘይብለን ድማ ናይ ሰብ እናወሰዳ ናብ ሄሮዶስ ሒዘን መጻ። ኣብዚ ግዜ እዚ ሄሮዶስ ንኣዴታት ኣብ ሓደ ቦታ ንኽዕፀዋ ገይሩ ንህፃናት ብወተሃደራቱ ኣሕፊሱ ናብ እምባ ኣውፅኦም። ኣብቲ ስፍራ እውን ተወዳዳሪ ብዘይብሉ ጭካነ 1,200 ወተሃደራቱ ኣሰሊፉ ንኩሎም ህፃናት ኣሕረዶም። ናይቶም ህፃናት ደም ካብቲ እምባ ከም ውሕጅ ወረደ። ናይ ኣዴታት ናይ ጡበን ጸባ እውን ኣብ ልዕሊ መሬት ይፈስስ ነበረ እሞ ተሓዋወሰ። ናይ ቤተልሔም ኣዴታት ኣንጀተን ብዕጽፊ ተቆረጸ። ዓብይ ሰቆቃ ጭንቂ ነቲ ከባቢ መልኦ። ሓያል ዋይታ እውን ኮነ።
ወንጌላዊ ቅዱስ ማቴዎስ ከም ዝበሎ ነቢ ኤርምያስ ዘተናገሮ ትንቢት ተፈጸመ። ራሄል ምእንቲ ደቃ በኸየት የለውን እሞ ስለ ደቃ መጽናና አብየት። ዮሐንስ እውን ኣብ ራእዩ ከምዚ በለ ብዓብይ ድምፂ ተናገሩ ኦ ምስጉንን ሓቀኛን ስለ ደመና ተበቂልካ ኣብ ልዕሊ ኣብ ምድሪ ዘለዉ ኣይትፈርዶምን ዶ እናበሉ ዓው ኢሎም ተናገሩ። ንሓድሕዶም ድማ ብሩህ ልብሲ ተዋሃቦም ከምኣቶም ዝኩመቱ ዘለዎም ዘበሉ ፈተውቲ እግዚአብሔር ክሳዕ ዝፍጸሙሉ ጊዜ ንእሽተይ ተዓገሱ እውን በልዎም። ዮሐንስ ነፍሲ እዞም ህፃናት ብኸምዚ ርእይዎም እዩ። ብተወሳኺ እውን ከምዚ በለ ከም ድሃይ ብዙሕ ማያትን ከም ድሃይ ብርቱዕ ነጎድጓድን ዝበለ ካብ ሰማይ ድሃይ ሰማዕኩ። እቲ ሰማዕኩ ድሃይ ከዓ ከም ድሃይ ሰብ መሰንቆታቶም ክድርድሩ እንተለው እዩ። ኣብ ቅድሚ እቲ ዝፋንን ኣብ ቅድሚ እቶም 4 እንስሳን ኣብ ቅድሚ እቶም ሽማግሌታትን ሓድሽ መዝሙር ዘምሩ። ነዚ መዝሙር እዚ እውን ብዘይ እቶም ካብ ምድሪ እተዓርጉ 144,000 ንሓደ እኳ ክምሓሮ ኣይኮነሉን። እዚኣቶም ካብ አንሽቲ ከም ዝተወልዱ ንጹሃን እዮም እሞ ንእግዚአብሔር ኣምላኽ ምስጋና ይኹኖ። ንዓና እውን ብጸሎት እዞም ንጹሃን ህፃናት ይምሓረና። በረኸቶም እውን ምስ ኩልና ደቂ ተዋህዶ ይኹን ለዓለም ዓለም አሜን። አርኬ ሰላም ለህፃናት ዘቀተለሙ ሄሮድስ እንዘይመስሎ ምስለ እሉ ከመይ ይትረከብ ክርስቶስ ልብ አቦይሆሙ ነደ ወዘእሞሙ ከርስ ጊዜ አስተርአየ በመልዕልተ ገጻ ለየብስ ሃሊበ አጥባት ምስለ ደም ህውስ። በረኸቶም ይሕተረና። አባ ሊባኖስ አባ መጣዕ ከምኡውን በዛ መዓልቲ እዚኣ ናይ ቅዱስ አቦና አቡነ ሊባኖስ ናይ ዕረፍቶም መዘከርታም እዩ። አቡነ ሊባኖስ ካብ አቦኦም አቡነ አብርሃም ካብ ኣዲኦም ድማ ንግስትን አብሮም ተወሊዶም ድሓር ንእሽተይ ምስ ዓበዩ ናብ ናይ መንፈሳዊ ትምህርቲ ኣተዉ። ትምህርቶም ብዝግባእ ምስ ወድኡ ድማ ንኣካለ መጠን ኣኺሎም ስለ ዝነበሩ ወለዶም ከመርዕውዎም ደለዩ። ንሶም ግን ብምንኩስና ንምንባር ይሓስቡ ነበሩ። ወለዶም ግን ካብ ነገስታት ዘርኢ ዝኾነት ኣምፂኦምሎም መርዓ ተገይሩ ሙሉእ ቤተሰብ ደስ ኢልዎ ድግስ ተደገሰ። ድሕሪ እዚ ናብ እንዳ መርዑ ኣተውዎም እሞ ብድሕሪ እዚ ኣብ ሉቃስ 14 ፍቕዲ 26 ዘሎ ማንም ናባይ ዝመጽእ እኳ እንተሃለወ ኣቦኡ ኣዲኡ ሰበይቱ ደቁ ኣዕርኽቱ ንባዕሉ እውን ከይተረፈ እንተዘይገዲፉ ወዲ መዝሙረይ ኣይኮውንን እዩ ዝብል ብዕምቆት ተረዲኦም ንመርዓቶም ንሎማዓንቲ ምስ ኣቦይ ክድቅስ እየ በልዋ። ንሳ እውን ፍቓድ እግዚአብሔር ኮይኑ እሺ በለት። ከይዶም ድማ ምስ ኣቦም ደቀሱ። ልዑል እግዚአብሔር ከዓ ደስ ኢልዎ ፍርቅለይቲ ንመልኣኹ ንቅዱስ ገብርኤል ለኣኸሎም። አንታ ንመንግስተ ሰማይ ሕሩይ ዝኾንካ ተኸተለኒ ኢሉ እናመርሐ ናብ ገዳም ዳውናስ ወሰዶም። ኣብቲ ገዳም ዝነበሩ ኣበምኔት ኣባ ጳኩሚስ ብዝግባእ ስለ ምንኩስና ኣምሂሮም ንመዓረገ ምንኩስና ሂቦምን ኪድ ኣብ ምድራ ጋዚት ኣምህር ኢሎም ብቅዱስ ገብርኤል መሪሕነት ብ440 ዓመተ ምህረት ናብ ሃገርና ኢትዮጵያ መጹ። በዚ መሰረት ጻድቅ አቡነ ሊባኖስ በቅላ ኣብ ዝበሃል ቦታ 7 ዓመታት ብጸሎት ብሱባኤ ብሃዋርያዊ ስራሕ ጸኒሖም እዮም። ብድሕሪዚ ብኣንፈት መቅደስ ጽዮን ጉድጓድ ፈልፊሎም ብብሕትውና ነበሩ። እዚ ኣብዚ እዚ እዋን ምልክቱ እምበር እቲ ጉድጓድ ከም ዝተሰወረ ሊቃውንቲ ቤተ ክርስቲያን ይሕብሩ። ኣብዚ ቦታ ኮይኖም ብዙሕ ተኣምራት ዝገበሩ እንትኾኑ ንኣብነት ዝኣክል ግን ሓደ ዝሞተ ህፃን ኣተንሲኦም፣ ካልኣይ ብጸሎቶም ዝናብ ኣዝኒቦም፣ ሳልሳይ ብበትሪ መስቀሎም ካብ ከውሒ ማይ ጸሎት ኣፈልፊሎም እዮም። በተመሳሳሊ ኣብ ከባቢታት ትግራይን ናይ ሕጂ ዘሎ ኤርትራን ኣከባብን መጣዕ ተባሂሎም ይጽውዑ ነበሩ። ትርጉሙ ከዓ ዓረብ ናብ ግዕዝ ይትርጉሙ ስለ ዝነበሩ ማቴዎስ ማለት እዩ። መጣዕ ዝብል መጣዓይ ኢሎም እውን ዝትርጉምዎ ኣለው እዮም። ገዳም ደብረ ሊባኖስ እውን ባዕሎም እዮም
قدموا تحرقن كيد وصع أبزي أي كفلخان بلوم إغزابير نسوم جن زخلو سعيرة قدمس إلوم قهايو نسخة بسمك أيو كتوع نسخة جن نازركا كاب كوحي ماي صلوت جيركا هزبي أدحن بلوم أب أخصم كاب زلعالوهم حتتات نقص سلامنتاي كاب هزبي جنزب بزي أقباب تأكب أباسون كاب إغزابير بنتسا استقبل كايو صقا سلامنتاي بنتسا زي تقلقل إلوم حاتتو بدحرزي قدقدوم قبيعم اون احدقوم دحرزي صلوت غيرم ماي زناب كلكلوم أبونا مدهنينا اجزي كعرقو سلسته غزي نافتناي حجي اندا عبا لبانوس وردو إنا تصوروا مصنح أبيوم شوعت معلتي سباء مسعاتو ترأيوم عرقون اشي بلوم امو كعرق انت خوينس جنزب عيبلعو بنت يقلقلو بلوم اشي إلوم عرقتي زبهال عرقيتي زبهال نخلتي ما أكل زخانة بوتات عارقو بحد معلتي كم مقبي بقيلو بس يلو بليعهم حادرو داقماوي إلياس إلوم دمات صوعوهم أبالي وانس كدمي أونا أرقاو إيوم من كسنا تقبلهم بزي مخنيات كاب أرمانيا أون كي ترفا إنامتو أبوتاتي من كسنا برو هايمانوس زي بلوم أون يتأمقو نبرو بخمزي عينات تقاللون زيابير أقلقلهم بسلام أعرفو هاز أي قبر مسكالون بيت كريستيانهم أسرح اللهم يو نكزيابير أملخنا مسكانا يخنو نعنا أون بسألت نا أبونا أون ليوانوس يمحارنا برخة من مسكلاتنا لك توهدو يخون لعلم عالم آمين أركي رمهم زيبل سلام لليوانوس عبو زواسع كما قال ملأك سمع كوكا زبيتو ماي أنكا سلام لأدهاني وعدي أستأ بوست قدام مثله زنبر سنأ كمون بذا معلتزيام نايدك أنستيو صغري إنا سرحة زنبر نجر جن معبل حتيات جن هست أمو ناي أبا أمون مذكر تاويو بركتو مسكولاتنا دك توهدو يخون بركة صلوت دما مدهاني ألم كريستوس يمحارنا آمين سلام لأمون زقوب مكيادو وقعت السوق بلي بوسط كل منقدو كما ينسى أصبر ويسايت لمعدو سئرت آنست زي زفر بأدو لبهر هاتيات إكلا يستمو مقدو نكزابير أبلغنا مسكانا يخنو نحن أون بزم كلهم قدسان صلوت يمحارنا بصلاتهم دما مدهاني ألم كريستوس يمحارنا أمين لعلم عالم أمين سلسته تري زخبرو ناي عمتاوي قدسان بعلات 144 شح قدسان هፃናት ናይ ቤተልሔም ህፃናት አባ ሊባኖስ ዘመጣ አባ አሞን መስተጋድል ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ቅዱሳን ኢያቄምና ሐና ቅዱሳን ካህናት ዘካርያስና ስምዖን አባ ሊባኖስ ዘመጣ አቡነ ዜና ማርቆስ ቅዱስ ቄርሎስ ዓምደ ሃይማኖት አቡነ መድኃኒነ እግዚእ ጻድቅ አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር አሜን ዝነጠበት ጎደለ በአፈ ቅዱሳን ተቋር መላእክት ተአረመለኝ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ይኩን